ኣብ ዝተፈላለየ ከባቢታት ሃገር ብዝዋደድ ዘሎ ኣገልግሎት ትምህርቲ ኣብቲ ዝረሓቐ ዓድታት ከይተረፈ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ካብ ግዜ ናብ ግዜ ዕብየት የመዝግብ ኣሎ። ኣብዚ መዳይ እዚ ተራ ክካየድ ዝጸንሐ ጎስጓሳትን ኣስተምህሮታትን ኣገዳሲ ቦታ እዩ ዝሕዝ። ኣብ ንኡስ ዞባ ፎርቶ ሳዋ ንዝተኻየደ ጻዕሪ ብዝምልከት ወኪል ኤሪና ኣካል መብራቱ ንዝለኣኾ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ፎርቶ ሳዋ ዝጸንሐ ትሑት ተሳታፍነት ተምሃሮ ብዝተገብረ ጎስጓሳት ምምሕያሽ የርኢ ከም ዘሎ ሓላፊ ትምህርቲ ኣብቲ ንኡስ ዞባ መምህር መሓመድ እድሪስ መሓመድ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር መሓመድ እድሪስ ኣብቲ ንኡስ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 20 ትካላት ትምህርቲ እኳ እንተተዋደዳ፣ ተሳታፍነት ተምሃሮ ግን ከምቲ ዝድለ ስለ ዘይነበረ፣ ትሕቲ ዓቕመን ተምሃሮ ሒዘን ክነጥፋ ምጽንሐን ገሊጹ። ተሳታፍነት ተምሃሮ ኣብዘን ኣብያተ ትምህርቲ ክንርኢ ከለና፣ ኣብ ገሊአን ደሓን ዝኾነ ምስቲ ፖፑሌሽን ወይ ምስቲ ብዝሒ ናይ ህዝብና ክንሪኦ ከለና ደሓን ዝኾነ ኣሎ ክትብሎ ትኽእል። ኣብ ገሊአን ግን ኣዝዩ ብትሕቲ ዓቕመን ዝሰርሓ፣ እተን ዝበዝሓ ብትሕቲ ዓቕመን ይስርሓ ደኣ እምበር፣ ኣብ ገለ ገለ ከባቢታት ብፍላይ ኣብ ኤለመንታሪ ደሓን ዝኾነ ተሳትፎ ኣሎ። ነዚ ኩነታት እዚ ንምምሕያሽ ሚኒስትሪ ትምህርቲ ምስ መሻርኽቱ ብምውህሃድ ከካይዶ ዝጸንሐ ጎስጓሳትን ኣብ ርብዳ ዝተኻየደ ዋዕላን ዘተባብዕ ውጽኢት ከም እተረኽቦ ብምሕባር፣ ቁጽሪ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ጽቡቕ ኣንፈት ሒዙ ከም ዘሎ ኣረዲኡ። ኣብ መባእታን ማእከላይ ደረጃ ቤት ትምህርቲ ሆሚብ ጥራይ ኣስታት 70 ደቂ ኣንስትዮ ትምህርቲ ምጅማረን መርኣያ ናይቲ ዝተኻየደ ጻዕሪ ምዃኑ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ወሃጅ ዑስማን፣ ኣብ ዋዕላ ርብዳ ዝሓለፉ ውሳኔታት ንምትግባር ኣበርቲዖም ይነጥፉ ምህላዎም ገሊጹ። ተሳታፍነት ተምሃሮ ክብ ንምባል ብዝተፈላለዩ ኣካላት ክግበር ብዝጸንሐ ጻዕርታት፣ ኣብ ደርሰር ዝተኸፍተት ኣሕዳሪት ቤት ትምህርቲ ዝምስገን ቁጽሪ ተምሃሮ ሒዛ ኣገልግሎት ትህብ ከም ዘላ ካብ ቤት ጽሕፈት ትምህርቲ ኣብ ንኡስ ዞባ ፎርቶ ሳዋ ዝተረኽበ ሓበሬታ የመልክት። ኣብ መደበር ጥዕና ቁርራ ዝወሃቦም ሕማማት ንምክልኻል ዝግበር ብዛዕባ ዘለዎ ጥንቃቐታት ዘስተምህር ጎስጓሳት ኣብ ምውሓስ ጥዕናኦም ዓብዪ ኣስተዋጽኦ ይገብር ከም ዘሎ ነበርቲ ሓቢሮም። እታ ንህዝቢ ምምሕዳራት ከባቢ ዓራርብ፣ ርሒብ፣ ኣፍላግን ሓስመትን ተገልግል ዘላ መደበር ጥዕና፣ ኣብ ኣገልግሎት ቅድምን ድሕርን ሕርሲ፣ ሓለዋ ጥዕና ህጻናትን ኣገልግሎት ክታበትን ኣድማዒ ኣስተዋጽኦ ከም ዘለዋ ዝገለጹ እቶም ነበርቲ፣ ኣብታ መደበር ጥዕና ዝነጥፉ ሰብ ሞያ ጥዕናን ምስኦም ዝተሓሓዙ ወከልቲ ጥዕና ዓድታትን ኣብ ምክልኻል ሕማማት ውጽኢታዊ ስራሕ ይዓሙ ከም ዘለዉ ኣረዲኦም። ሓላፊ መደበር ጥዕና ቅሩራ ተሓጋጋዚ ነርስ መሓመድ ዑስማን መርጁብ ኣብ ዝሃቦ ሓበሬታ፣ ኣብ ምክልኻል ሕማም ዓሶ ከምኡ እውን ክትትል ቅድመ ሕርሲ ጽቡቕ ርድኢት ሰሪጹ ከም ዘሎ ብምጥቃስ፣ ኣብ ርእሲ እቲ ኣብታ መደበር ጥዕና ዝህብዎ ስሩዕ ኣገልግሎት ወርሓዊ ናብ ምምሕዳራት ከባቢ ብምንቅስቓስ ኣስተምህሮታትን ጎስጓሳትን ከም ዘካይዱ ገሊጹ። መደበር ጥዕና ቅሩራ ሕሙማት ተዓቒቦም ዝሕከሙሉን ንመጸበይ ነብሰ ጡራት ዘገልግል ክፍልታትን ከምኡውን ኣገልግሎት ኣምቡላንስ ኣለዋ። ኣብ ዞባ ደቡብ ንኡስ ዞባ ዓዲ ዃላ ጎዳእቲ ልምድታት ንምውጋድ ብዝተኻየደ ጎስጓሳት ህዝቢ ንቕሓቱ በሪኹ ኣብ ምምካቱ ይነጥፍ ከም ዘሎ ሓላፊ ሆስፒታል እቲ ንኡስ ዞባ ኣቶ ሲራክ ደባስ ሓቢሮም። ምስ ኣመሓደርቲ ምምሕዳር ከባቢ፣ ኮሚተታት ምክትታል ጎዳእቲ ልምድታት፣ ሰብ ሞያ ጥዕናን መራሕቲ ሃይማኖትን ኣብ ዝገበሮ ርክብ ኣቶ ሲራክ ንሳዕቤናት መርዓ ትሕቲ ዕድመን ምኽንሻብ ጓል ኣንስተይትን ዝምልከት መብርሒ ድሕሪ ምሃብ፣ ተርእዮ ጎዳእቲ ልምድታት ንምውጋድ ዝቖማ ኮሚተታት ዝምስገን ዕማም የሰላስላ ከም ዘለዋ ኣብሪሆም። ኣመሓዳሪ እቲ ንኡስ ዞባ ኣቶ ተኽለብርሃን ምሕረተኣብን ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ኣበራሽ ህብታይን ብወገኖም፣ ህዝቢ ነናቶም ልዕሊ ደቂ ኣንስትዮ ከቢድ ነባሪ ሳዕቤናት ዘኸትሉ ልምድታት ብዝግባእ ተገንዚቦምዎ ስለ ዘለዉ፣ ምሉእ ንምሉእ ንምግትኡ ምስ ዓበይቲ ዓድን መራሕቲ ሃይማኖትን ብውህደት ምስራሕ ከም ዘድሊ ኣዘኻኺሮም። እዚ ከምዚ ኢሉ እንከሎ፣ ነበርቲ ሓውሲ ከተማ ዓረዛ ኣብ ዘካየድዎ ኣኼባ፣ መሰረታዊ ማሕበራዊ ኣገልግሎታት ንምውዳድ፣ ሕርሻዊ እቶት ንምድንፋዕን ከባብያዊ ጥዕና ንምውሓስን ክሰላሰል ዝጸንሐ መደባት፣ ኣብዚ ሓድሽ ዓመት ብሓያል ውዳቤታት ክድፍኣሉ ምዃኑ ተገሊጹ። ተሳተፍቲ ድማ፣ ገፋሕቲ ውራያት ንምግታእ ዝወጸ ሕጊ ብዕቱብ ክስርሓሉ፣ ጸገም መጓዓዝያ እቲ ከባቢ ንምፍታሕ ስሩዓት ኣውቶቡሳት ኩባንያ ሓራት ክምደባሎም፣ ዘመናዊ ዕዳጋ ከብትን ኣሕምልትን ክስራሕ ዝብሉን ካልኦትን ርእይቶታት ኣቕሪቦም። መንእሰያት ቀላሲ ተራ ስለ ዘለዎም ኣብ ልምዓታዊ መደባት ሃገር ዘለዎም እጃም ቀሊል ኣይኮነን። ብጉጅለ ተወዲቦም ኣብ ዝተፈላለዩ ታሪኻውያንን ቱሪዝማውን ቦታታት ዘካይድዎ ዑደት ድማ ነዚ ዘደንፍዕ እዩ። መንእሰያት ንኡስ ዞባ መንደፈራ ኣብ ዞባ ሰሜናዊ ቀይሕ ባሕሪ ዘካየድዎ ዑደት መቐጸልታ ናይዚ እዩ። ነዚ ኣመልኪቱ መሪሕ ተስፋይ ዘዳለዎ ጸብጻብ ኣሎ፣ ሸዊት ገብረብርሃን ከተቕርቦ እያ። መንእሰያት ሰራሕተኛታት ምምሕዳር ንኡስ ዞባ መንደፈራ ኣብ ከባቢኦም ዝሕንጸጹ መደባት ልምዓት ንምዕዋት ኣበርቲዖም ክሰርሑ ምዃኖም ገሊጾም። ንሳቶም ነዚ ዝገለጹ ኣብ ዞባ ሰሜናዊ ቀይሕ ባሕሪ ዝካየድ ዘሎ ልምዓታዊ መደባትን ታሪኻዊ ቦታታትን ንምዕዛብ ዑደት ኣብ ዝገበረሉ እዋን እዩ። እቶም መንእሰያት ቤተ መዘክር ዞባ ሰሜናዊ ቀይሕ ባሕሪ ኣብ ከባቢ ጋሕቴላይ ዝስራሕ ዘሎ ዲጋ፣ ኣብ እዋን ብረታዊ ቃልሲ ከቢድ ምርብራባት ዝተኻየደሉ ግንባር ጊንዳዕን ገማግም ባሕሪ ገርግሱምን ኣብ ዝበጽሕሉ በብዝምልከቶም ኣካየድቲ ስራሕ መብርሂ ተዋሂብዎም። እቶም መንእሰያት ግንባር ጊንዳዕ ኣብ ዝበጽሕሉ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብቲ ቦታ ንዝነበረ ጽንኩር ኩነታት፣ ዝተኻየደ ሓያል ምርብራባት፣ ትብዓትን ጅግንነትን ተጋደልትን ህዝብን ከምኡውን ዝተኸፍለ መስዋእቲ ዝምልከት መብርሂ ሂብዎም። ዑደተኛታት ብወገኖም ንጸጋታት ሃገር ብሓፈሻ ዝሰላሰል ዘሎ መደባት ልምዓት ድማ ብፍላይ ብኣካል ምብጽሖም ንኣፍልጦኦም ዘዕምቑን ንዝያዳ ስራሕ ዝድርኽን ምዃኑ ብምሕባር፣ መንእሰያት ብጥርኑፍ ዝገብርዎ ዑደት ውጽኢቱ ብቐሊል ስለ ዘይጥመት ክድፍኣሉ ተላብዮም። ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኤርትራውያን ኣትለታት ኣብ ዝተፈላለዩ ሃገራዊ ውድድራት ብምስታፍ ዘመዝግብዎ ዘለዉ ዓወታት ትማሊ ሰንበት 8 ጥሪ እውን ቀጺሉ ነይሩ። ባሕቲ ጥሪ ኣብ ማድሪድ ስጳኛ ኣብ ዘካየዶ ናይ ጽርግያ ውድድር ተዓዊቱ ዝነበረ ኦሎምፒካዊ ኣትለት ንጉሰ ኣምለሶም ትማሊ ሰንበት እውን ኣብ ቢልባኦ ስጳኛ ኢንተርናሽናል ክሮስ ካውንትሪ ዞርኖቶዛ ኣብ ዝስም ውድድር ምስታፍ ቀዳማይ ኮይኑ ተዓዊቱ። ንጉሰ ኣብ ውሽጢ ክልተ ሰሙን ክልተ ዓበይቲ ዓወታት ከመዝግብ ምኽኣሉ ኣብ ብሉጽ ቁመና ከም ዘሎ ዘረጋግጽ እዩ። እዚ ከምዚ ኢሉ እንከሎ ናይ ዓመተ 2016 ናይ ማራቶን ናይ ዓለም ሻምፒዮንን ተዓዋቲ ኒውዮርክ ማራቶንን ኦሎምፒካዊ ኣትለት ግርማይ ገብረስላሰ ትማሊ ኣብ ሆላንድ ሳው ኮኒ ኤግሞንድ ኣብ ስሙ ናይ ፍርቂ ማራቶን ውድድር ምስታፍ ሳልሳይ ደረጃ ሒዙ። ግርማይ ምስ ሓደ ኬንያዊ ነቲ ውድድር ካብ ፈለማ ብምቕላስ ንብዙሓት መወዳድርቶም ግዳይ እኳ እንተገበሩ፣ እቲ ቀዳማይ ዝወፀ ኢትዮጵያዊ ዳዊት ወልዱን ሆላንዳዊ ኣበዲ ነገየ ግን ካብ እግሩ ክፍንተቱ ይከኣሉን። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ዕዉት ብ1 ሰዓትን 2 ደቂቕን 41 ካልኢትን ውድድር ክዛዘም እንከሎ፣ እቲ ካልኣይ ደረጃ ዝሓዘ ሆላንዳውን ግርማይን ድማ ብተመሳሳሊ ግዜ ካብ ቀዳማይ ብ2 ካልኢት ጥራይ ድሒሮም፣ ማለት ብ1 ሰዓትን 2 ደቂቕን 43 ካልኢትን ኣብ ካልኣይን ሳልሳይን ተርታ ተሰሪዖም። ድሕሪ ናይ ማራቶን ኒውዮርክ ዓወቱ ቀዳመይቲ ውድድሩ ዘካየደ ግርማይ ኣብዛ ኣብ ገማግም ባሕሪ እተካየደን ሓያል ንፋስን ዝናብን ዝሓቖፈት ውድድር ብሉጽ ብቕዓት ኣንጸባሪቑ እዩ። ኣብዚ ውድድር እዚ ዝተሳተፈ ካልእ ኤርትራዊ ኣትለት ይከኣሉ ፍስሃ ድማ ብ1 ሰዓትን 5 ደቂቕን 23 ካልኢትን ሻድሻይ ተርታ ውድድሩ ፈጺሙ። ኣብዚ ውድድር እዚ ዝተሳተፈ ካልእ ኤርትራዊ ኣትለት ይከኣሉ ፍስሃ ድማ ብ1 ሰዓትን 5 ደቂቕን 23 ካልኢትን ሻድሻይ ተርታ ሒዙ ውድድሩ ፈጺሙ። ሳውኮኒ ኤግሞንድ ናይ ፍርቂ ማራቶን ውድድር ናይ 44 ዓመት ታሪኽ ዘለዎ ውድድር እዩ።